ኤርትራዊት ፌቨን ሳህለ ኣብ ዱባይ ዘጋጠማ ጉዳይ ኣዘራራቢ ኮይኑ ጸኒሕሎ ንስርዓት ህግደፍ ድጋፋ ከም ተርኢ ዝንገረላ እዛ ተዋሳኢት ንመገሻን ዱባይ ኣብ ዝኸደትሉ ብኤርትራውያን ሕማቕ ተጓንፎ ከም ዘጋጠማ ብምሕባር ኣብ ማሕበራዊ ሚድያ ወፂኣ ድማ ፓስፖርተይ ተመንጢላ ኣለኹ ኩሉ ፈታዊ ብገንዘብ ይሓግዘና ክትብል እያ ተሰሚዓ። እዚ ንብዙሓት ኤርትራውያንን ተጋሩን ዘቆጥዕን ኣወንታውን ኣሉታውን ሪቶታት ዘዝነበላ ምንቅስቃስ ድማ ፌቨን ኣብ ማሕበራዊ ሚድያ ብምውፃእውን 72 ሰዓታት ሂበኩም ኣለኹ ፓስፖርተይ ብቕልጡፍ መልሱለይ ክትብል እያ ተሰሚዓ። ነቶም ፓስፖርተይ መንጢሎምኒ ዝበለቶም ኣካላት ፓስፖርታ ክምልሱላ ዝሓተተት እንትትከውን መጠንቃታ ንመን ሂባቶ ንመን ያሊኻ ዝብል ግን ብግልፂ ኣይተነፀረን። እታ ተዋሳኢት ብዝፈነወቶ ቪድዮ ድማ ብዙሕ ሰብ እውን ተሻቒሉ ጸኒሑ። ኤርትራዊት ተዋሳኢት ፌቨን ሳህለ እንታይ ኣጋጢምዋ እንታይ ትኸውን ኣላ ንምንታይ ትፃረፍ ኣላ ዝብሉ ድምፅታት እውን ስዒቦም እዮም። ፌቨን ሳህለ ጥዕናዊ ፀገም ገጢምዋ ምህላው ድማ ምዝተኣሳሲሩ እውን ዝተሰምዐ እንትኸውን ኣብዚ ሰዓት እዚ ግን እቲ ተወሲዱኒ ኢላ ዝጠርዐቶ ፓስፖርት ተመሊሱ ናብ ዓዳ ናብ ኤርትራ እውን ተመሊሳ ዘላ እያ ፌቨን ሳህለ። ብርግፅ ኣብዚ ሕዚ ሰዓት ቅድሚ መዓልታት ፈኒዋቱ ዝፀንሐት ናይ ፍርሒ ቪድዮ ስሒቡ ብርክት ዝበሉ ኤርትራውያን ኣብ ጎና ክኾኑን እቲ ፓስፖርታ ክምለስ ርብርብ ዝገበሩ እንትኾኑ ንሳ ግን ብቐጥታ ድማ በፂሕኒ ዝበለቱ ሕማቕ ስዒቡ ድማ ሕማቕ ኤርትራውያን ኣለኹም ብህፁፅ ፓስፖርት ይመልሱ ኣነ ጓል ኣቦያ ይኹንኩን ተወሊደ ከይትብሉን ዝብል ፈኸራታት ድማ ያስሚዓ። ብዙሓት እውን ኣሸቂላ ብዙሓት ዝፈትዋ ስነ ጥበባዊት ፌቨን ሳህለ ዘጋጠማ ነገር ዘሕዝን ኮይኑ ፀርፊ እውን ኣብዚሓ እያ ተራእያ። ዘይባህሪኣ ድማ ኩነታት ጥዕና ንብዙሓት ተሻቂሉ ብልክዕ ዘጋጠማ ዘገለፀት ኮይና ፓስፖርተይ ኣሕዲጎምና ኣለዉ ፓስፖርተይ ኣምፁለይ ናብ ደቀይ ክምለስ ይደላ ኣለኹ ካብ ምባል ሓሊፋ ግን ብኸመይ መዓዝ በዓል መን ዝብሉ ሕቶታት ኣይብርህቶምን። ኣቦይ ኣይወለደነን ማለት እዩ ኣነ ፌቨን ኣይኮንኩን ዝብሉ ፍኸረታት ግን ተሰሚዖም ንመን ምዃኑ ከይተፈልጠ። እታ ተዋሳኢት እንታይ ይወሪድዋ ኣብ ቪድዮና ምፀት ፀርፍታት ተዝንባላ ዝብሉ እውን ኣይተስኣኑን። ፌቨን ኣብ ኣስመራ ጥዕናኣ ትከታተል ምንባራ ገለ ሓበሬታታት ዝወፁ ዘለዉ እንትኾኑ ሕክምና ከይወድአት ድማ ናብ ዱባይ መጓዓዛ እውን እናተገለፀ ጸኒሑ። ሕክምና ከይወድአት ናብ ዱባይ ክትከይድ ኣይነበራን ኩነታት ጥዕና ፅቡቅ የለን ዝብሉ ፈለጥቲ ውሽጢ እውን ተዛረቡ እዮም ጸኒሖም። እንተኾነ ግን ፌቨን ድሕሪ ናብ ኤርትራ ምምላሳ እውን ርእቶ ዝሃበት እንትትከውን ሓዱሽ ሂብ ከፊት ኣለኹ ኣካውንታተይ ብሰላም ኣትየለኹ ጎኒ ይኹንኩም ክትሸቐሉ ዝፀንሕኩም ኩልኩም ኤርትራውያን የመስግን ብምባል ግን ድማ ጎና ጎኒ ክትፃረፉን ኣብ ጎነይ ከይኮንኩም ክትንቀሳቀሱ ፀንሕኩም ኤርትራውያን ድማ ኣነ እውን ይፈተኩም ዝብል ግብረ መልሲ እያ ሂባትሉ። ኩሉ ኤርትራዊ ፌቨን ዘጋጠማ ፀገም እስናብ ጥዕና ክትምለስ ዝተመነዩላ እንትኾኑ እታ ንብዙሓት ህቡብነት ዘትረፈት ፌቨን ግን ኣብዞም ዝሓለፉ መዓልታት ዘርእየቶም ምንቅስቃስ እውን ማሕበራዊ ሚድያ ጫው ኣቢላ ዘላ። እዋናውን ሓደሽቲ ተዘራረቡ ምዕባለታት ንምርካብ ቻናልና ላይክ ሼር ሰብስክራይብ ግበሩ።